ሰላም ሰላም ደቂ ዓበይቲ፣ ደሕና ዲኻትም? What's up, what's up, yeah! እንኳዕ ብደሓን ናብዛ መረቕ ዝኾነ ቻናልና መጻኹም። እዚ ኩሉ ወደሳ ጭራ ዶ ክገዝአልኩም እሞ ከምዚኣ ክትጅምሩ? ታዩ፣ ጸግዒ ጸግዒ ትኽዱ፣ ክትፈብ ታዩ። ሎማዓንቲ እውን ከምቲ ልሙድ ያው ብጣዕሚ ፈን ዘብሉ መዓልትኹም ለጸብቑ፣ ምሸት ተኾይኑ ድማ ምሸትኩም ለጸብቕ ቪድዮታት ሒዘልኩም መጺአ እኒኹ። ፈን ንገብርና ሓቢርና ሪያክት ንገብረሎም ቪድዮታት ሪያክት ክንገብር ኢና ማለት እዩ። እና ከምቲ ልሙድ ያው ሰብስክራይብ፣ ላይክ፣ ሼር ብምግባር እዚ ቪድዮ ጀምርዎ። ክሳብ ይጽንሕ። ዘይሓሰብሉ ከይኮን ጥራይ፣ ዘይሓሰብሉ ከይኮን ጥራይ። ችግር የለን፣ ችግር የለን። ዓለም ዘረ፣ ዘረ፣ ዘረ ክረኽበካ እየ፣ ክረኽበካ። ኣቲ ናሆም በጃኻ ተመለሰኒ። ሓንሳብ፣ ሓንሳብ፣ ሓንሳብ። ናሆማት፣ አ? እንታይ ኮንኩም? ከምዚ ካብ ዝኾና፣ ያው ንዓይ ኣይሓውሲ፣ ኣነ ኣለኹ እዚኣ፣ ከዚኣ ካብ ደሙ ንጹህ እየ። ብቻ እታ ናሆም ትባል ዘለኻ ወዲ ማለት እዩ። ኪደላ እንዴ? ያ፣ ካባኻ ሓሊፋስ ናባና በጺሓ እኒኣ፣ በይዛኻ ኣይተውቅሰና፣ አ? ሰላም። ሰላም ድዩ? ደሕና ዲኻ? ደሕና። ኣላ፣ እግዚኣብሔር ይመስገን። ደሕና ዶ? ደሕና ነኝ፣ እግዚኣብሔር ይመስገን። ይቅርታ፣ ኣልዒለካ ምሽ ዶ? ኧረ ችግር የብሉ፣ ብጣዕሚ ይቅርታ፣ እውነት። ችግር የብሉ። ሓሪስካ ነርካ መስለኒ። እወ፣ ችግር የብሉ። እንትን፣ ዝኾነ ነገር ከይተቸግረካ ሓስያስ። ዋ። ብጣዕሚ ተሰኪፈ። ኧረ፣ ዋ፣ ተሰኪፈ፣ ችግር የብሉ፣ ግን፣ ይቅርታ፣ ግን ዳኒ፣ ኦ ማይ ጋድ። ችግር የብሉ፣ ችግር የብሉ። ኣላ፣ እሺ። ያው፣ ኖርማል እዩ። ሰብኣይ ፊልድ ሃም ዝኸደ ትፈልጥ ኢኻ ምሽ ዶ? ዋ፣ ኸይዱ፣ ዋ፣ ኸይዱ ነይሩ፣ ትማሊ ኸይዱና። ዋ። ያው ብሰውነት ምናምን ጥንካሬ ለስኻ ካብኡ ልሓሽኻ ኢኻ ንእሽተይ። ዘይሓሰብሉ ከይኮን ጥራይ፣ ዘይሓሰብሉ ከይኮን ጥራይ። ናቲ? ኣብቲኣ እኒኦ ኣልታ ኣከባቢ ዕንጨይትስ ገዛ ትእትወለይ ሓስብ። ዕንጨይቲ? ኣብቲኣ ንእሽተይ እያ። እዚ ኩላስ ዕንጨይቲ? ኦ፣ ይቅርታ፣ ብጣዕሚ። እሺ፣ የቐንየለይ ዝሓፍ፣ የቐንየለይ ብጣዕሚ። እሺ፣ እሺ። እንታይ ሓሲኹም? ሓቂ ጽባሕ፣ እንታይ ሓሲኹም ነይርኩም? አ? ተራኢና፣ ኣንታ ድርቲ ማይንድ ትጸልእ። ኦ ማይ ጋድ፣ ይቕረ በለኒ። ዮ፣ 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 ዮ። ሕዚ ለ ማለት እዩ፣ ኣንድሮይድ ስልክታት ማለት እዩ። እኒ ኣንድሮይድ ማለት እኒ በዓል ሳምሰንግ፣ ቴክኖ ምናምን ምናምን። ብዘን ካብ ኣይፎን ወፃእ ዘለዋ ስልክታት ማለት እዩ። ከመይ ገይሮም ኣይፎን ከም ዝገብርወን ኣሎ ኣርእየኩም። ስቲከር ይልጠፈን፣ ዝና ካሜራ እውን ይልጠፈን። ኣይፎን ኣዳሜ፣ ሕዚ ክጠራጠር ክጅምር እየ። ብእውነት ማለት እዩ። ኣትን ኣይፎን ሒዝና ምናምን ኢልክን እናሰከስክና እናነበርክን ሰባት ማለት እዩ። ድሕሪ እዚ ውሽጣ እዩ ኣትየ ዝሪኣ። ትጸልእ ማለት፣ ትጸልእ። What? ካብ ሄሊኮፕተር ሸሎ። No. What? ኣፋትም ዕደጉባ። ውይ። ጥበብ ማለት ጥበብ፣ ያ። 100%። በርዳ ትንኳሕኳሕ። ዓፂዋ። ዝተረገመ። Girls crying be like. ሳይለንት ሙድ ማለት እዩ። እሺ፣ እሺ፣ እሺ። Boys crying be like. ኣይ፣ ስቕ እስቲ። ኣይ፣ ስቕ እስቲ። ኣነ ኣምኖ እዚ። ኣይኮነን፣ ጠባይካ ኣይኮነን። እንታይ? መልክዕካ ኣይኮነን፣ መልክዕካ ኣይኮነን። ጅባኻ እዩ፣ ጅባኻ እዩ። ሕደጋ፣ ሕደጋ ግን ሕደጋ እባ፣ እታ ሕደጋ። ኣታ ሕነኸ፣ ኣታ ሕነኸ። ባይ፣ እንታይ ዓይነት ሰብ እዩ ደቂ ሎማዓንቲ ገጢሙኒ? እታ ገብር ወዲ ቆጸርኳ ሎማዓንቲ እዚኣ። ዋ፣ እንታይ ዓይነት ከባድ ሰብ እያ። ኣነስ ካብዘን ዝፈልጠን ነበራ ይነበረ ዶ ክነግራ? ነረ፣ ነረ። ኣኹንዶ ኣነ ሓፊረ፣ እሺ፣ ኣኹንዶ ኣነ ሓፊረ። ማዕረይ፣ ተጫወት እባ። ካብዚ ንላዕሊ እንታይ እሞ ክጫወት? ክጫወት ኣለኹ፣ ክጫወት ኣለኹ። ካብዚ ንላዕሊ እሞ እንታይ እየ ክጫወተሉ? ውይ ምቅርተይ፣ ሃመ ግደይ ትፈቲ። ፈቲ እባ። ሃመማይ ትፈቲ? No way። ወግዒ ትጠፈካ ተሎ ማለት እዩ። ሃም ዘሎ። ሰላም። ንምንታይ እየን ደቂ ኣንስትዮ መሰጅ ተመጻሒፍወን ወይ ወዲ ተባዕታይ እሱን ዝፈትዎ ዋላ ክኸውን ይኽእል እዩ፣ ጽሒፍለን ከሎ እሰን ግን ቀልጢፈን መሰጅ ዘይምልሳ? ይርእዮ ኣለዋ፣ ግን ድሕሪ ገለ ደቃይቕ ዋላ ፍሪ እንከለዋ ድሕሪ ገለ ደቃይቕ ግን ክምልሳ ዘሎ፣ ሽዑ ንሽዑ ክምልሳ የብለን። What reason? እንታይ ይመስለክን? እንታይ ይመስለኩም ደቂ ተባዕትዮ? እተን ደቂ ኣንስትዮ ንምንታይ ኢኽን ዝፈተኽንኦ ከም ዝተፈተወ ከይመስሎ ድዩ ካልእ ድዩ እንታይ እዩ? Please explain ግበራ። እዚኣ ሕቶ እዚኣ ኩሉ ግዜ ደቂ ተባዕትዮ ይሓቱኒ እዮም። ሕጂ ማለት ኣነ ማለት እዩ፣ ኩሉ ግዜ ግርም ለኒ ማለት እያ። ኩሉ ግዜ ግርም ለኒ። ለምንታይ ኢኹም እዚ ቪድዮ ሪኢኹም ሰብስክራይብ ዘይትገብሩ? ባዕልኻ ሃበኒ እንጀራ ጎይታይ። ንናዕላ ንገሪ ደ። እና ብቻ እስኪ ግን ሓቁ በቲ ሓደ ጎኑ ልምንታይ ኢኽን ኣጓላት ቴክስት ደንጊኽን ትምልሳ? እንታይ ማለት ኸ? እንታይ ማለት ኸ? ልመን ልኽተንጥያ እያ? ብሰንኪ ኸነ ይቕሎ ኣለዉ ኣወዳትና። በይዛኽን ብልተኻለክን መጠን ቀልጢፍክን መልሳ። क्या हुआ भाई? ये क्या है? हाथ निकाल। ወይ። क्या यार, नाटक क्यों करता है? ኣታ ብሓይሊ እስኻ ይተዋዕላ ክዋክያ ብሓይሊ ብሓይሊ በሎ። ኣታ ሞይተ ብሓይሊ በሎ፣ ብሓይሊ ብሓይሊ። በቃ ማለት ከምዚ ዓይነት ሰባት እኒኦም ማታ ገብርኤል ማለት ናይ መጨረሻ መህከይ ቪድዮ እናቀረፅካ ከምዚ ምግባርካ ሲ እንታይ እዩ ትርጉሙ? እሞ ከዓ ለለ እዞም ምንም ዘይፈልጡ ህፃናት እዚኦም ማለት እዩ። እና ከምዚ ዓይነት ለለኹም ሰባት ብቻ መህከይ ስራሕ እዩ። ዮ ዮ ዮ ደቂ ዓበይቲ ዮ፣ ሃምዛ ሃምዛልና ያው መደብና እዚ ነይሩ። No, God! ሰሰናይ ንዓኹም ይኹን። ቀጻሊ ፈን ብልገበሩ ካልኦት ቪድዮታት ካብ ንራኸብ። ሰላም። Always nice, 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 always nice, nice, nice. እስሓቅ ኮይ ብደከ።